ሰላም ዝኸበርኩም ቤተሰብ፣ እንኳዕ ናብ ዓወት ሞቲቬሽን ብሰላም መጻኹም። ኩሉ ነገር ክትቅይሮን ክትበጽሖን ዘይከኣል ኣይኮነን። እታ ትሓልማን ክትቅይራ ትሓስብን ዘለኻ ህይወት፣ ዓለም፣ ሃገር፣ ሕብረተሰብ፣ ሓዳርካን ደቅኻን ብጋህዲ ክትርእዮ ይከኣል እዩ። ግን መጀመርያ ንስኻ ተለወጥ፣ ንስኻ ንቓሕ፣ ንስኻ ብርሃን ኩን። እሞ ብርሃንካ ንኻልኦት ባና ክኾኖም እዩ። ኣብ ዝመልአ ጀሪካን እዩ ማዩ መሊኡ ዝፈስስ እሞ ንስኻ ብለውጢ ምላእ። ሽዑ ናትካ ለውጢ ናብ ግዳም ክፈስስ እዩ። ዘሐጉሰካ ስራሕ ስራሕ። እትን እትን ከይበልካ ስቕ ኢልካ ጀምር። ነቲ ክትዓዮ ትደሊ መዓልታዊ ልምምድ ግበር። ውጥናት ኣውጽእ፣ ነብሰ ምቁጽጻር ግበር። ዕላማኻ ኣብ ቅድመኻ ስለ ዘሎ፣ ሕጂ ንዘለኻዮ ኩነታት ኣጸቢቕካ ምዝምዞን ተዓወተሉን። ዕማምካ ስዒቡ ንዝመጽእ ውጽኢት ኣይትጨነቕ። ምንባብ ከም ጽሩይ ኣየር ምስሓብ እዩ፣ ምጽሓፍ ከኣ ኣየር ንደገ ምውጻእ እዩ። ስለዚ ምስትንፋስ ህይወት ካብ ኮነ፣ መዓልታዊ ምንባብ እውን ምጽሓፍ ካብ ኮነ ኣካል ህይወት እዩ። ምምሃር ምስ ኣቋረጽካ ምሟት ትጅምር። ኣልበርት ኣይንስታይን። ኣብ ዓወት ምብጻሕ ቀሊል ስለ ዘይኮነ ብዙሓት ኣብ መስርሕ እዮም ዝተርፉ። እቲ ምኽንያት ድማ መስዋእትነትን ዓቕልን ተጻዋርነትን ስለ ዝሓትት እዩ። ቦብ ማርሊ፣ ኣዝዩ ዘደንቕ እንተኾይኑ ቀሊል ኣይኮነን፣ ቀሊል እንተኾይኑ ኣዝዩ ዘደንቕ ኣይኮነን፣ ዝግባኣካ እንተኾይኑ ኣይክትሕለልን ኢኻ፣ ተስፋ እንተቖሪጽካ ዋጋ ኣይህልወካን እዩ። ከም ሓቂ ግና ኩሉ ሰብ ክጎድኣካ እዩ። ነቶም ብሰንኪ ከምዚ ናትካ ጸገም ዝሳቐዩ ሰባት ከተዕልለሎም ኣለካ ክብል እዩ ገሊጽዎ ዘሎ። ስለዚ እምበኣር ሓደ ሰብ ዓወት ምርጭኡ እንተ ደኣ ኮይኑ ከማልኦም ዘለዎ ነገራት ኣሎ። ሓደ፣ ትደልዮ ነገራት ብንጹር ምልላይ። ካልኣይ፣ ስለምንታይ ትደልዮም ንጹር ዝኾነ ምኽንያት ክህልወካ ኣለዎ። እቲ ዝኸበደ ነገር ንነብስኻ ምጽናዕ እዩ። እቲ ዝቐለለ ንሰባት ምፍራድ እዩ። ኣብ ህይወት ጸገም ከም ዘለካ እመን፣ ፈታሒኡ ድማ ንስኻ ምዃንካ እውን እመን። ጌጋ ሓንቲ ግዜ ጌጋ እያ፣ ክልተ ግዜ ግን ምርጫ እዩ። መን እዩ ናብቲ ንደልዮ ዘብጽሓና? ብዛዕባ ህይወትና ምዕሩይ ንክኸውን ከነማልኦም ዘለና ነገራት፣ ቀዳማይ፣ ብዛዕባ ገንዘብ ክትፈልጥ ኣለካ። ካልኣይ፣ ስነ ኣእምሮኣዊ ዕቤት፣ እዚኦም ጸለውቲ እዮም። ሰብ፣ መጽሓፍ፣ ከምኡውን ቦታ ኣዝዮም ጸለውቲ እዮም ኣብ ህይወትና። ሓደ ሰብ ድሕሪ 5 ዓመት ህይወቱ ዝውሰን ብዘንብቦ መጽሓፍትን ብዝረኽቦም ሓሳባትን እዩ። ስለዚ ክትመርጽ ኣለካ። ሳልሳይ፣ ኣካላዊ ዕቤት፣ መግቢ፣ ኣካላዊ ምንቅስቓስ ወዘተ። ሰብ ብህይወት ዝነብረሉ ምኽንያት ክምልስ ከሎ፣ ዓለም ካብኦም ትጽበዮ ብዘይክኦም ካልእ ዘይሰርሖ ስለ ዘሎ፣ ዝናፍቖም ወለዲ ስለ ዘለዎም፣ ገለ ካብቲ ወዲ ሰብ ምስ ተሓተተ ዘመኽንዮ ምኽንያት እዩ። ከስ ናብ ዓወት ንኽንበጽሕ ድፍኢት ካብ ዝህቡና ሓደ፣ ንዘለናዮ ቦታ ወይ ድማ ንዘለናዮ ኩነታት ጽልኣት ምሕዳር እዩ። ንኣብነት፣ ሓደ ሰብ ህይወቱ ሙሉእ ኣብ ትሕቲ ሰብ ተቖጺሩ ክሰርሕ እንተዘይደልዩ፣ ኣበርቲዑ ይጽዕር እሞ ናይ ፋይናንሳዊ ሓርነት ድማ ይህልዎ። ስለዚ፣ ሓደ ካብቲ ምኽንያት ነቲ ዘለኻዮ ኩነታት ኣዚኻ ክትጸልኦ ኣለካ። ምኽንያቱ፣ ካብኡ ንኽትርሕቕ ኢልካ ኣዚኻ ክትጽዕርን ክትብርትዕን ኢኻ፣ ሓይሊ ድማ ትረክብ ኢኻ። ስለዚ፣ ለውጢ ንኸተምጽእ እንድሕር ደኣ ኮይኑ፣ ነቲ ዘለኻዮ ምሒር ጽልኣዮ እሞ፣ ካብኡ ንኽትወጽእ ወይ ድማ ናቱ መፍትሒ ንኸተምጽእ ድማ ክትመራመር ክትግደድ ኢኻ። እምበኣርከ ዝኸበርኩም ተኸታተልተይ፣ ነዚ መደብ እንድሕር ፈቲኹሞ፣ ሼር፣ ላይክ፣ ሳብስክራይብ ምግባር ኣይትሕመቑ። ኣብ ኮሜንት ሴክሽን ድማ ሓሳባትኩም ጸሓፉለይ። ኣብ ዝመጽእ ብኻልእ መደብ ክሳብ ንራኸብ፣ ኣብ ዘለኹሞ ሰላም ኣምላኽ ምስ ኩላህና ይኹን።